Hello everyone, ሎማዓንቲ verb to be and verb to do ንርኢ ኢና። እዚአን ቀጻሊ ሰባት ዝሓውሶን ንኣሽቱ ቃላት ክንሰን ብዙሕ ኣገደስቲ ዘይመስላ፣ ግን ብጣዕሚ ኣብቲ ሓሳብ ወይ ድማ ኣብቲ ሙሉእ ሓሳብ ብዙሕ ለውጢ ኣብ ትርጉም ደምጽኣ ማለት እዩ። ካብቲ ክትብሎ ዝሓሰብካስ ጠቕላላ ካልእ ነገር ኢኻ ትብል። ኣክንዲ is፣ am፣ are፣ do ወይ does እንድሕር እቲና ቶታሊ እቲ ትርጉም ስለ ዝቕይር፣ መዓስ ኢና verb to be ንጥቀመሎም፣ መዓስ ኢና ኸ verb to do ንጥቀመሎም ክንዕዘብ ኢና። ቅድሚኡ ግን ሓጻር ሓበሬታ፣ ሃብተኣብ ኣካዳሚ ካብ level 1 ጀሚሩ ብመስርዕ ተኸታቲሉ ስጋዕ level 6 ዝኸይድ ሓድሽ መደብ ጀሚሩ ስለ ዘሎ፣ ተኻፈልቲ ናይዚ መደብ ክትኮኑ ኣብታ ቻነል እናኸድኩም ኣብታ ጎኒ ሳብስክራይብ ጆይን ብምጥዋቕ ወርሓዊ 1 ስጋዕ 3 ዶላር ብምኽፋል መምበርስ ክትኮኑ ትኽእሉ ኢኹም። ሕጂ let's go. Do and be. Verb to do ክንብል ከለና ኣክሽን፣ ምስ ኣክሽን ዝተሓሓዝ እዩ። ስለዚ ድሕሪ እዚኦም ክንጥቀም ኮይና ብሓፂሩ እቲ ናትና ቨርብ፣ ቨርብ 1 ክኸውን ኣለዎ። ቨርብ 1 እንድሕር ኮይኑ እታ ቨርብ ሩት ቨርብ ከም ዘለዋ eat፣ play፣ run፣ verb to do ንጥቀም። እንድሕር verb to be፣ to be ከዓ ሓደ ነገር ምዃን እዩ፣ ክውንነት ማለት እዩ። እዚ ከዓኒ እንድሕር ቨርብ ing ናይ ሕጂ ኣክሽን ኮይኑ ወይ ከዓ ዳይሬክትሊ ናውን ማለት እዩ ወይ ኣድጀክቲቭ። ንኣብነት I am a teacher ከይለ simply I am a teacher፣ ቲቸር ናውን። Okay? I am tall ከይለ ኣነ ነዊሕ ኣድጀክቲቭ እዩ። I am playing ሕጂ ይጻወት ኣለኹ ቨርብ ing። እምበር I am play ክብል ኣይክእልን። I am play ኣነ ጸወታ እየ ማለት እዩ። ኣነ ይጻወት ኣለኹ ወይ ኣነ ይጻወት ማለት ኣይኮነን። ኣነ ይጻወት ክብል ተደለ only I play ጥራይ እየ ድብል። ሽዑ ኔጌቲቭ ክቕይራ ከለኹ I don't play ኢለ ኔጌቲቭ ይቕይራ። እሱ ግን ቀስ ኢልና ክንርእዮ ኢና ማለት እዩ። ሕጂ ንኺድ። Are you Eritrean? Okay. Do you like coffee? ኣብዚአን ሕጂ ብዙሕ ኮንፊውዥን እዩ ዝረአ። ኣብዚ ንኣብነት are you like coffee ዝብሉ ብዙሓት ሰባት ኣለዉ። ቡን ትፈቱ ዲኻ ክብሉ። Are you like coffee ግን ቡን ትፈቱ ዲኻ ዘይኮነስ ከም ቡን ዲኻ ማለት እዩ። Okay? ስለዚ do you like coffee? In this case, like verb 1, verb to do, do, does and did ምስ ቨርብ 1 እዮም ዝኸዱ። Okay? Verb ing፣ noun፣ adjective ተኮይኑ ከዓ directly ናብ verb to be ንመጽእ። Verb to be ዝበሃሉ ከዓ am፣ is፣ are፣ ሕሉፍ ናቶም ከዓ was and were። Okay? So ብመልክዕ ሕቶን መልስን እንዳረኣና ክንከይድ ኢና። Yes or no questions። Okay? Question number 1. Are you a teacher? What does this mean? Are you a teacher? ንስኻ መምህር ዲኻ? Teacher in this case noun እዩ። ስለዚ do you a teacher ኣይበሃልን እዩ። Are you a teacher? Noun. Are you a teacher? መምህር ዲኻ? ነዚ ንምምላስ yes I am ክንብል ንኽእል ኢና። No I am not እንተዘይኮንካ ኸዓ። ስለዚ እዞም is፣ am፣ are interchangeable እዮም። Interchangeable in a sense ብኣር ዝተሓተትካዮ ብኢዝ ወይ ብኣም ክትምልስ ትኽእል ኢኻ። ብኣር ዝተሓተትካዮ ግን yes I do ኣይበሃልን። Are you a teacher ተባሂልካ yes I do ኣይትብልን ኢኻ። This is wrong. Okay? ስለዚ እዚኦም ሓደ ግሩፕ እዮም። ኣብ ነንሕዶም ምልውዋጥ ክህሉ ይኽእል እዩ፣ depending on the pronoun፣ ፕሮናውን ብዝውስኖ እምበር ካብዚኦም ናብ do፣ does and did ኣይትነጥርን ኢኻ። Do፣ does and did ኣብታ ኔክስት ፔጅ ክንዕዘባ ኢና። ካልኣይቲ ሕቶ፣ are we going there? Are we going there? Ing፣ ing፣ ቨርብ ing ድሕር ኣለኻ ክንጥቀመሎም ንኽእል ኢና። ናብኡ ንኸይድ ኢና። ንኸይድ ተኮይንና yes we are፣ ዘይንኸይድ ተኮይንና no we are not። ስለዚ ብኣር ዝተሓተትናዮ ካብዚአን ወፃእ ክኸውን የብሉን እቲ መልሲ። ብኣር ይምለስ ኣሎ። Okay? Third question, are they coming? Are they coming? Are they coming ማለት ቨርብ ing ኣለና። ይመፁ ኣለዉ ድዮም? ንፅበዮም ሰባት ንኣብነት ተለዉ are they coming? ይመፁ ኣለዉ ድዮም? ድሕሪ መፁ ኣለዉ ኮይኖም yes they are። ብኣር ተሓቲቱ ብኣር ምለስ። ዘይመፁ ኮይኖም ከዓ no they are not ወይ ከዓ no they aren't ኢልና within this group ንምልስ ማለት እዩ። ካብዚ ንላዕሊ ክንቅየር ኣይንኽእልን ኢና። ካልእ is she in her room? Is she in her room? Is she in her room? ንሳ ኣብ መደቀሲኣ ድያ ደላ? ኣብዚ ሕጂ ዝኾነ ቨርብ 1 የብልናን። That's why ኢና do፣ does ወይ did ዘይንጥቀም ዘለና ኣብዚ። Is she in her room? Okay? ኣብዚ ፕሮናውን ኣለና፣ ኣብዚ ከዓ ናውን ኣለና። እንድሕር ኣብ መደቀሲኣ ኣላ Yes, she is. Sorry, yes, she is። እንተዘይኮይና ኸዓ no, she isn't። Yes, she is፣ እወ ኣላ ማለት እዩ። No, she isn't ኸዓ ኖ የላን ማለት እዩ። The next one is was he in class? Okay, was he in class? ኣብዚ ሕጂ ዝኾነ verb one የብልናን። እዚ ፕሮናውን ኣለና፣ ፕሪፖዚሽን፣ ክላስ ከዓ ናውን። ስለዚ ቨርብ ዋን ከዓ ደይሃለወ do፣ does ወይ did ኣየድልየናን እዩ። Was he in class? Was and were ሕሉፍ እዮም ናይዞም ሰለስተ። Is፣ am፣ are ፕረዘንት ክኾኑ ከለዉ was and were ከዓ ፓስት። ስለዚ was he in class? ንሱ ክላስ ድዩ ነይሩ? ብዛዕባ ሓደ ሰብ ከነጠያቕ ተደሊና yes, he was፣ እወ ነይሩ እዩ። No, he wasn't፣ ኖ ኣይነበረን። Okay, the last question, were they happy? Was ሕጂ ንሲንግል እዩ፣ he ሓደ ሰብ ስለ ዝኾነ። Were ከዓ ንብዙሓት ፕሉራል፣ they ንሳቶም። Were they happy? ተሓጒሶም ዶ ነይሮም? Bunch of people ኣለዉ፣ ብዛዕባኦም ንሓታ ኣለና። Okay, ስለዚ were they happy? Yes, they were፣ እወ ተሓጒሶም ነይሮም። No, they weren't፣ ኖ ኣይተሓጎሱን። ስለዚ ቨርብ ቱ ቢ ክንርኢ ፀኒሕና። Is፣ am፣ are እዞም ሰለስተ ናይ ፕረዘንት ክኾኑ ከለዉ was and were ናይ ፓስት እዮም። መዓስ ንጥቀመሎም? ቨርብ ing፣ ናውን ወይ ኣድጀክቲቭ ክኸውን ከሎ። እንድሕር ቨርብ ዋን ኣሎ ዳይሬክት ከም በዓል ላይክ፣ do you like coffee? Are you like coffee ኣይንብል ኢና። It's wrong። ትርጉም ከማን ቶታሊ ዲፍረንት ትርጉም እዩ ዘለዎ። እንጂ do you like coffee ሓደ ኣክሽን ቨርብ ኣለና ኣብዚ ብመልክዕ ቨርብ ዋን በቲ ሩት ቨርብ ናቱ። ስለዚ do you like coffee እምበር are you like coffee ተልና ከም ቡን ዲኻ ኢና ንብል ዘለና። ቡን ትፈቱ ዲኻ ዘይኮነ ከም ቡን ዲኻ። ስለዚ ክንጥንቀቕ ኣለና። ቨርብ ዋን ሓደ ኣክሽን እንተለና do፣ does ወይ did። ስለዚ ልክዕ ከም ናይ is፣ am፣ are ከዓኒ ሊስት do፣ does and did ክንዕዘብ ኢና ሕጂ። ካልኣይቲ ፋሚሊ do፣ does and did። Do፣ does and did ካብቶም ኣቐዲምና ዝረኣናዮም is፣ am፣ are፣ was and were እንታይ ይፈልዮም? Okay, verb one like፣ work፣ have፣ have፣ speak፣ know and work። እቲ ቨርብ በቲ ሩት ፎርም ናቱ ወይ ድማ በቲ ቨርብ ዋን መልክዑ ተሎ do፣ does ወይ did ንጥቀም። Example, do you like swimming? Like ቨርብ ዋን እዩ። Do you like swimming ማለት ምሕምባስ ትፈቱ ዶ? እንድሕር ክንምልስ ኮይና ከዓ ብ do ዝተሓተትናዮ በዚኦም ኢና ንምልስ። በዚኦም ዝተሓተትናዮ ናብ በዓል is፣ am፣ are ክንነጥር ኣይንኽእል ኢና ቶታሊ። ስለዚ do you like swimming? Yes, I do። ዘይትፈቱ ኮንካ ከዓ no, I don't። Question number 2, do they work here? Do they work here? Do verb one። Do they work here? ኣብዚ ድዮም ዝሰርሑ? Yes, they do። ኣብዚ ዝሰርሑ ተኮይኖም። No, they don't። ዘይሰርሑ ተኮይኖም። Number 3, do we have homework? ዕዮ ገዛ ኣለና ድዩ? Yes, we do። ኣለና። No, we don't። እንተዘይብልና። The last one is do I have to go? Do I have to go? ግድን ድዩ ክኸይድ ዘለኒ? Yes, you do። ስለዚ I ኢሉ ዝሓተተ ሰብ you ኢልካ ክትምልስ ቀዳማይን ካልኣይን ኣካል ስለ ዝኾነ you ኢልካ ዝሓተትካዮ ሰብ I ኢሉ እዩ ዝምልስ። I ኢልካ ዝሓተትካዮ ከዓ you ኢሉ እዩ ዝምልስ። ስለዚ ፊት ንፊት እቶም ተዛራባይን ሰማዓይን ስለ ዝኾነ ይቀያየር እዩ። ስለዚ ግድን ድዩ ክኸይድ ዘለኒ? እወ ክትከይድ ኣለካ። ኖ ኖ ግድን ክትከይድ የብልካን። Yes, you do። No, you don't። As always እዞም ሰለስተ he፣ she፣ it እዞም ሳልሳይ ኣካል ቨርብ s እዮም ዝወስዱ ኢልና ነርና ፍልይ ዝበለ። ስለዚ do ዘይኮነ does። Does he speak English? Speak verb one is right here። Does he speak English? ንሱ እንግሊሽ ይዛረብ ዶ? Yes, he does። እወ ይዛረብ እዩ። No, he doesn't። ኖ ኖ ኣይዛረብን እዩ። Does she know you? Does she know you? ትፈልጠካ ድያ? Yes, she does። እወ። No, she doesn't። So as you can see ብ do ዝተሓተተ ብ do ምለስ ኣሎ፣ ብ does ዝተሓተተ ብ does ምለስ ኣሎ። Okay, no ተኮይኑ ኩሉ ግዜ ክንርስዓ የብልና ብ not እዩ ዝውድእ። Yes ተኮይኑ ግን does or do ድሕሪያ it stops፣ not ኣየድልየናን እዩ። ናይ መወዳእታ ከዓ it። Does it work well? Does it ንኣብነት ኮምፒውተር ወይ ዝኾነ ሞባይል ተላ ፅቡቅ ድያ ትሰርሕ ኢለ it ሬፈረንስ ክጥቀመላ ክእል እየ። Does it work well? Yes, it does። No, it doesn't። ስለዚ እዚኣ ክንጥንቀቐላ ዘለና ቨርብ ዋን ስጋዕ ዝሃለወ do፣ does፣ did ንጥቀም። ናውን፣ ኣድጀክቲቭ ፕላስ ቨርብ ing ተመፂኡ ግን ካብዚኦም ክንእትወሉ ይንኽእል ኢና። ንኣብነት ኣነ ኩዕሶ ፃወት እየ ክብል I am play football። እዚኣ ብብዝሒ ዝሰምዓ ጌጋ እያ ማለት እዩ። I am play football። ከምዚ ኣነ ጸወታ ኩዕሶ እያ ተስምዕ፣ ኣነ ኩዕሶ ይጻወት ክብል ተኾይነ I play football። Am ኣይትኣቱን እያ ኣብዚ። ቨርብ ዋን ስለ ዝኾነ do, does, did ፍሉጥ ስለ ዝኾነ ኸዓ I do play football ኣይንብልን ኢና። I play football። ኔጌቲቭ ክኸውን ከሎ ግን I don't play football። ስቲል ቨርብ ዋን እያ፣ ካብዚኦም ከዓ ንወስድ። ስለዚ እዚኦም ተሓጋገዝቲ ኣብ ቦትኦም ምእታው ዓቢ ለውጢ እዩ ደምጽእ ኣብቲ ሰንተንስ። ስለዚ ጥንቅቕ ኢልና ንጠቐመሎም። Thank you for watching. That's it for today. Don't forget to subscribe, share and comment. See you on the next video.